ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ንኹልና ጠቕመና ኣርእስቲ ሒዘ ቀሪበ ኣለኹ። ኣብ ናይ ሎሚ ኣርእስቲ ትምህርትና ሰለስተ ኣገደስቲ ምኽንያታት ከርኢ እየ። ንሳቶም ድማ እዞን ሰለስተ ነጥብታት ንዝኾነ ይኹን ሰብ ኣብ ልዕሊኡ እምነት ከተውርድ ከለኻ እቲ ትህቦ ዘለኻ እምነት ይግብኦ ድዩ ኣይግብኦን፣ ክትኣምኖ ኣለካ ድዩ የብልካን ዘርኢ ክኸውን። ብፍላይ ድማ መራሒ ናይ ሃይማኖት ክኸውን ይኽእል፣ መራሒ ናይ ሃገር ክኸውን ይኽእል፣ መራሒ ናይ ካምፓኒ ክኸውን ይኽእል። ኣብ ዝኾነ መርሕነት ተውርዶ ዘለኻ ሰብ እምነት ኣብ ልዕሊኡ ተውርዶ ቅድም ነዘን ኣገደስቲ ነጥብታት ክንርእየንን ክንምርምረንን ኣለና። ምኽንያቱ እምነት ስቕ ኢልካ ትህቦ ነገር ክኸውን ኣይግባእን። ሰብ እምነት ብስራሕ እዩ ዘርእዮ። Trust is earned ይብሉ ኣብ እንግሊሽ። እምነት ናይ ሰብሲ ከምዚ ትህቦ ነገር ኣይኮነን፣ ሰሪሕካ ኢኻ ትረኽቦ። ሰብ ክኣምነካ ቅድም ዘእምን ስራሕ ብተደጋጋሚ ክትገብር ኣለካ። ስለዚ ንሓደ ሰብ ክትኣምኖ ዲኻ ኣይትኣምኖን፣ ብፍላይ ድማ ንሓደ መርሕነት ናይ ዝተፈላለየ ቦታ ሒዙ ዘሎ ክእመን ኣለዎ ድዩ የብሉን፣ እዚአን ሎሚ ንርእየን ሰለስተ ነጥብታት እንተርኢና ብአን መንፅር ክንኣምኖ ይግብኣና ድዩ ወይስ ክንኣምኖ ኣይግብኣናን ክንርኢ ክንፍትን ኢና። ስለዚ ክሳብ 10 ደቂቕ ወይ ልዕሊኡ ትኸውን እያ ፅን ኢልኩም ተሪኢኹም እዘን ነጥብታት ኣብ ህይወትና ክሕግዛና ይኽእላ እየን ኢለ የቐሪበየን እሞ ሃየ ናበን ክወስደኩም። እምበኣር ከምዛ ቀዲመ ዝበልክዎ three critical reasons to put trust on any leader, whether you need to put a trust or not። ክትኣምኖ ዲኻ ኣይትኣምኖን ክንርእየሉ ንኽእል መለክዒ ክንርኢ ኢና። ቀዳማይ ንሓደ ሰብ ክትኣምኖ ወይ ኣብ ልዕሊኡ እምነት ከተውርድ ኣለካ ድዩ የብልካን፣ that person needs to keep his or her word። እቲ ሰብ እቲ ክእመን ንብሎ ዘለና ሰብ ቃሉ ዘኽብር ክኸውን ክኽእል ኣለዎ። ምኽንያቱ ሓደ ሰብ ኣብ ልዕሊኡ እምነት ከተውርድን ከይተውርድን ዝበሎ ነገር ዝገብር፣ ቃሉ ዘይዕብር፣ ኣብቲ ዝበሎ ጠጠው ዝብል ክኸውን ክኽእል ኣለዎ። ሓድሽ ነገር ኣይኮነን እዚ። ስለዚ ቀዳማይ ነገር ነዚ ንክንርኢ ከለና ኣብቲ ናይ ኤርትራ መርሕነት ርኢና ንርአ፣ ብፍላይ ድማ ናብ ኢሳያስ ኣተኪርና ንዛረብ ወይ ናብ ህግደፍ ኣተኪርና ንዛረብ። How many promises did he or the party make and how many of them have they kept? ክንደይ መብፅዓታት ክንደይ ቃል ኣትዮምሉ ንህዝቢ ኤርትራ? ኢሳያስ ንህዝቢ ኤርትራ ክንደይ ቃል ኣትዩሉ? ምናልባት ካብቲ ቃል ዝኣተው ኣብ ኮሜንት ክትገብሩለይ ክፅበ። እንታይ ዓይነት መብፅዓታት እዩ ነይርዎም ኣብ ህዝቢ ኤርትራ? 100% ርግፀኛ እንታይ እዛ ሎሚ ዘላ ኤርትራ ንሳ ኣይኮኑን ቃል ኣትዮምሉ። ከምዚኣ ኤርትራ ከነምፅኣልካ ኢና ንዓ ተጋደል እንዶ ዝብልዎ ሰብ ምተጋደለ ዶ? ኖ፣ ኣይምተጋደለን። ምኽንያቱ ወላዲ ወዱ ንበረኻ ሰድድ ዝነበረ እዚ ሎሚ ዘሎ ህይወት ንኽረክብ ኢሉ ኣይኮነን። ንዝኾነ ወላዲ ክትሓትዎ ትኽእሉ ኢኹም። ነዚኣ ናይ ሎሚ ኤርትራ ክረክብ እየ ደቀይ ኣሰሊፈ ወይ ደቀይ ንገድሊ ክኸዱ ከለዉ መሪቐ ሰዲደ ዝብል ወላዲ እንተረኺብኩም ንዓይ ብዘይ ቃል ዓለም ኣብ ገፀይ እውን ጥፍ ክትብሉለይ ትኽእሉ። ምኽንያቱ እዛ ሎሚ ዘላ ኤርትራ ድሕሪ 30 ዓመት፣ almost 30 years፣ እዛ ሎሚ ዘላ ኤርትራ ነዚኣ እዚኣ ኣይኮነትን መብፅዓ ናቱ ነይራ። ከምዚኣ ኤርትራ ከነምፅኣልኩም ኢና ኢሎም ኣይኮኑን እቶም ጀጋኑ ስዋኣትና ኣብ ኩሉ መዳይ ናይ ቃልሲ ናይ ህዝቢ ኤርትራ ዝወደቑን ዝሰንከሉን ዝተቓለሱን ሲ ነዛ ሎሚ ዘላ ኤርትራ ዝተወልደ መንእሰይ ካብኣ ክበርር እምበር ኣብኣ ክፈርን ክዕንብብን ዘይረኣየላ፣ ወለዲ ብደቆም ዘይጥወሩላ፣ ኩሉ ደቆም ወይ ኣብ እስር ቤት ወይ ኣብ ኣገልግሎት ወይ ኣብ ካልእ እምበር ንዕኦም ዝእዘዝን ንዕኦም ዝጥውርን ዘይህልወላ ዓዲ ነዚኣ ኣይኮኑን ተፀቢዮም። ስለዚ እቲ መብፅዓ ዝተገበረ ዘየተግብር ሰብሲ ከመይ ጌርካ ክትኣምኖ ትኽእል? ብቐሊሉ እዚኣ እታ ነጥቢ ክንሪኣ ዘለና። እንታይ ትብል ጥቕሲ ኣላ? ብርግፅ ናይ ሎሚ ኤርትራ ካብ ደርጊ ናፅነት ክንወስድ ከለና ንርኣያ። ንኣብነት ኣብ ዘበን ደርጊ ዝነበረ ሎሚ ዘየለ እንታይ ኣሎ? እንታይ ኣሎ? ደርጊ ዓድታት የቃፅል ነይሩ። ንኣብነት ካብቲ ፍሉይ ኣነ ከባቢ ከረን ስለ ዝኾንኩ ዓድታትና ኣቦሓጎታተይ ሓወቦታተይ ኣብ መስጊድን ኣብ ገለን ዝተቐትሉ ኣለውኒ። ደርጊ ከምኡ ይገብር ነይሩ። ኣብዚ ግዜ እዚ ከምኡ ኣሎ ዶ? መቸም ታሪክ ናይ ኤርትራ እንተሪእናዮ ብታንኪ ዝተጨፍለቑ ስንኩላን እውን ኣለውና እዮም። ክንደይ ሰብ ብቁፅሪ ክንደይ ሰብ ዝተረሸነን ኣብ ጉድጓድ ኣበይ ከም ዝኣተወ ዘይፍለጥን መዓት ሰብ ኣለና። መብዛሕትኡ መንእሰይ ኣብ ገዝኡ ተስፋ የብሉን፣ ንስድሩ ክሕግዝ ኣይክእልን እዩ። ስለዚ ካብቲ ሽዑ ዝነበረ ስደት ኤርትራ ኣብ ታሪክ ናይ ኤርትራ ከም ሎሚ ሰብ ተሰዲዱ ይፈልጥን እዩ። ዘበን ደርጊ ይኹን ዘበን ሃይለስላሴ ዋላ ቅድሚኡ ከም ሎሚ ሰብ ተሰዲዱ ኣይፈልጥን። ንዓለም ምሉእ ዘዛርብ ደረጃ ስደት በፂሕና ኣለና። ስለዚ እዚ ንዓና ጠፍ ኣይኮነን። እንታይ ትብል ጥቕሲ ኣላ? "Fool me once, shame on you. Fool me twice, shame on me. If you keep fooling me, then shame on me and you." ሓንቲ ግዜ እንተታሊልካኒ ሕማቕ ጌርካ፣ ክልተ ግዜ እንተታሊልካኒ ግን ኣነ እየ ደንጎላ። ሓንቲ እምኒ ክልተ ግዜ እንተዓንቂፋትካ ንስኻ ኢኻ እምኒ ይብሉ። ሰለስተ ግዜ ተዓንቂፋትካ ግን እንታይ እሞ ዋላ ሓንቲ ዝበሃል እውን የለን። ኣብ ዓድና ክንሪኦ ከለና ግን ክንደይ ግዜ ኢና ተታሊልና ክንቆፅሮ እውን ኣይንኽእልን ኢና። ስለዚ እዚኣ ሓንቲ ነጥቢ እያ። እታ ካልኣይቲ እምነት ናይ ሰብ ንምፍላጥ ትጥቀመላ፣ ንሓደ ሰብ ክትኣምኖ እንተኮይንካ እንታይ ክትገብር ኣለካ? መጀመርያ እምነት እኮ ምስ ፈለጥካዮ ኢኻ እምነት ትህቦ ንሰብ። ንኣብነት ኣብ ቅልል ዝበለ ኣብነት ክህበኩም እየ። ካብ 2008 ክሳብ 2016 ፕሬዚደንት ናይ ኣሜሪካ ባራክ ኦባማ ነይሩ። ካብ ኣብ ፖለቲካ ናይ ኤርትራ እንተጠሚትና ከዓ ን50 ዓመት ካብ 1970 ኣቢሉ ክሳብ 2020 ኢሳያስ ኣፈወርቂ ዘሎ ኣብቲ ፖለቲካ ናይ ኤርትራ። ሕጂ ክሓተኩም እየ፣ ንኦባማ ዶ ትፈልጡ ዝያዳ ዋላ ንኢሳያስ ኣፈወርቂ? ብዛዕባ ህይወቱ ዝኾነ ኣፍልጦ ብዛዕባ ብግሉ ከም ሰብ ንኢሳያስ ዶ ዝያዳ ንፈልጥ ዋላ ንኦባማ ኢለ እንተዝሓተኩም ንመን ምበልኩም? መልስኹም ኣብ ኮመንት ክፅበየኩም እየ። ንፈልጦ ክንብል ከለና ንኣብነት ኣነ ከይሓሰብኩ ኦባማ ክልተ ኣዋልድ ኣለዎ፣ ኣበይ ከም ዝመሃራ ክንፈልጥ ንኽእል ኢና። ጉግል ኣቲና ብቐጥታ ክንደይ ዕድመየን ንፈልጥ፣ ሰበይቱ እንታይ እያ። ኣብዚ ቀረባ መፅሓፍ ናቱ ናይ ሰበይቱ ፀሓፈታ ሚሼል ኦባማ ፀሓፈታ ኣንቢበ ኣለኹ። ስለዚ ኩሉ እቲ ምስጢራት ናይቲ ገዝኡ ዝነብርዎ፣ ዝበልዖ፣ ዝፈትዎ መግቢ፣ ዝኽደኖ ክዳን፣ እንታይ ዓይነት ስፖርት ይፈቲ ኩሉ ክንፈልጥ ንኽእል። ኢንፋክት ብዙሕ እውን ንፈልጥ ኢና ብዛዕባ ኦባማ። ብዛዕባ ኢሳያስ እንታይ ንፈልጥ? ኦባማ ክንደይ ደሞዝ ኣለዎ፣ ኣብ ባንኪ ክንደይ ገንዘብ ኣለዎ እውን ይፍለጥ እዩ። ሪሰርች ተጌርካ ክርከብ ይኽእል እዩ። ሃብቲ ናይ ኦባማ ክሳዕ ክንደይ፣ ኣበይ ኣለዎ ገዛ፣ እንታይ ኣለዎ ኩሉ ፍሉጥ እዩ። ናብ ኢሳያስ ንመለስ፣ ኣብቲ መራሒ ናይ ሃገርና መን እዩ ኢሳያስ? 50 ዓመት ኣብ ፖለቲካ ናይ ዓድና ዝለዓለ ቦታ ዝፃወት ዘሎ ሰብ እዩ። መን እዩ ግን ኢሳያስ? ብዛዕባ ኢሳያስ ንፈልጦስ እስከ ንሕሰቦ። ካበይ መፅዩ? መበቆል ናይ ኢሳያስ ካበይ? መበቆል ክንፈሓሕር ኢለ ኣይኮንኩን ኣነ። ሰብ ግን ክትፈልጦ ክትክእል ኣለካ። ኦባማ ሲ ኣቦኡ ኬንያዊ እዩ። ኣቦኡ ኬንያዊ እዩ፣ ኣዲኡ ኣሜሪካዊት እያ። ኣብ ሃዋይ ዓብዩ። ናይ ኣቦኡ ስድራ ቤት ኣብ ኬንሳስ ሲቲ ዝበሃሉ እዮም መበቆሎም። ናይ ኣዲኡ ስድራ ቤት፣ ናይ ኣቦኡ ግን ኣብ ኬንያ እዮም። ካበይ ፈሊጥናዮ እዚ? ዝሕባእ ነገር ስለ ዘይኮነ፣ ክንገር ስለ ዘለዎ። ናይ ኢሳያስ ኣፈወርቂ ኸ ከምኡ ንፈልጦ ዶ? ኣነ ናተይ ታሪክ ሕጂ ብቐሊሉ ክነግር እኽእል እየ። ሳልሳይ ኣባሓጎይ ዋላ ራብዓይ ኣባሓጎይ ዋላ ሓምሻይ ኣባሓጎይ ኣብቲ ከባቢ ከረን ዓደይ እዩ ዘሎ። እዚ ንሓደ ሰብሲ ክትኣምኖ እንተኮይንካ ቅድም ክትፈልጦ ኣለካ፣ ካበይ መፂኡ ክትፈልጥ ኣለካ። እምነት ስቕ ኢልካ ኣይኮነን፣ ንሓላፍ መንገዲ ዝወሃብ ኣይኮነን እምነት። ስለዚ እዚ ሰብ እዚ ሕራይ እቲ መበቆሉ ደሓን ኣገዳሲ ኣይኮነን፣ ንግደፎ ደሓን። እስከ for some reason እቲ መበቆል ንግደፎ። ኣሕዋት ኣለዎ ዶ ኢሳያስ? I mean ኣብ ፖለቲካና ነዊሕ ዝገበረ ሰብ እዩ። መን እዩ ሓዉ? ክንደይ ኣሕዋት ኣለዎ ኢሳያስ? ኣነ ኣብ ኤርትራ ካብ ዝውለድ ክሳብ ወዲ 24 ዝኾነ ኣብ ኤርትራ ነይረ። ብዛዕባ ኢሳያስ ኣሕዋት ከም ዘለዎ፣ ሓደ ሓዉ እዩ ንኢሳያስ ዝብልዎ ኣብ ዩኒቨርሲቲ ምሳና ይመሃር ነይሩ። ካልእ ግን ዝፈልጦ የብለይ። ይፈልጥ እየ of course፣ ግን ዝበዝሐ ህዝቢ ኤርትራ ኣይፈልጥን እዩ። ሓፍቲ ኣላቶ ድያ? ኣወዳት ድዮም ኣዋልድ እዮም ክንደዮም ኣይንፈልጥን ኢና። ካልእ መን እዮም ኣዕሩኽቱ? ናይ ባራክ ኦባማ ኣዕሩኽቱ ንፈልጦም ኢና። ፕሬዚደንት ናይ ኣሜሪካ እዩ፣ ፕሬዚደንት ናትና እውን ኣይኮነን። ኣነ ኣብ ስዊስ እየ ዘለኹ። ስለዚ ኣብ ኣሜሪካ እውን ኣይኮንኩን። ግን I can know that። ናይ ኢሳያስ መን እዩ ኣዕሩኽቱ ኣይፈልጥን እየ ኣነ። How much does he earn? ክንደይ ደሞዙ ናይ ኢሳያስ? ፕሬዚደንት እዩ ናይ ሃገር እዩ። እንታይ ክንደይ ደሞዙ? ክንደይ ይኽፈል? We don't know። 30 ዓመት ፕሬዚደንት ከሎ ኣይንፈልጦን ኢና። ክንደይ ሃብቲ ኣለዎ ኢሳያስ? We don't know። What does he like? እንታይ ይፈቱ? እንታይ ከ ኣይፈቱን? ከም ፕሬዚደንት ናትና ኣይንፈልጦን ኢና። ኣበይ ይቕመጥ? ኣበይ ገዝኡ? እዚ እውን ምናልባት ኣብ ኣስመራ ጎረባብቲ ይፈልጡ ይኾኑ፣ ዝበዝሐ ህዝቢ ኤርትራ ኣይፈልጦን። ስለዚ ዋላ ሓንቲ ብዛዕባኡ ዘይንፈልጥ ሲ ከመይ ጌርና ኢና ክንኣምኖ ንግደድ ዘለና? ሓደ ሰብ እኮ ክትኣምኖ እንተኮይንካ ኣብ ኖርማል ህይወትካ ክትፈልጦ ኣለካ ፅቡቅ ጌርካ። ተዘይፈሊጥካዮ ንክትኣምኖ እውን ኣሸጋሪ እዩ። ስለዚ እዚኣ ካልኣይቲ ነጥቢ እያ። እታ ሳልሰይቲ ነጥቢ ኸዓ ሪስፔክት ወይ ከዓ እዚ trust has to be earned። እምነት ናይ ሰብ ሰሪሕካ ብተደጋጋሚ ብተርእዮ ባህሪ እዩ ዝወሃበካ እምበር ካብ ሰማይ ዝወረደ ማና ኣይኮነን። ስለዚ ሓደ መራሒ ዝበሃል እምነት ብህዝቢ ኣብ ሰባት እቶም ንሱ ዝመርሖም ዘለዉ እምነት ኣብ ልዕሊኡ ከውርዱ እንተኮይኖም ንኣብነት እንታይ ክህልዎ ኣለዎ? ሓቅነት። ሓቂ ክዛረብ ክኽእል ኣለዎ። ካልኣይ፣ keeping your word፣ ቃልካ ክትሕሉ ኣለካ። ዝኣተኻዮ መብጽዓ ከተተግብሮ ኣለካ። ተዘየለ ትርጉም የብሉን። ሳልሳይ፣ ability፣ ክእለት ናይ ምሕደራ። ክእለት ምሕደራኻ ብዘረባ ዘይኮነስ ተግባር። ሓደ ፕሬዚደንት ንፉዕ ድዩ ኣይንፉዕን ዓዱ ርኤ እዮም ዝብሉ። ሓደ መራሒ ናይ ካምፓኒ ብቁዕ ድዩ ኣይብቁዕን እታ ካምፓኒ እያ ትነግረካ። ንሱ ዝዛረቦ ኣገዳሲ ኣይኮነን። እቲ ንሱ ዘመሓድሮ ዘሎ ዓዲ፣ እቲ ንሱ ዘመሓድሮ ዘሎ ትካል ንሱ እዩ እቲ ምልክት። ብጣዕሚ ጽቡቕ ይኸይድ እንተሎ ጽቡቕ ምሕደራ ክእለት ኣሎ። እታ ድኳን እናጠፈሸት ትኸይድ ተላ ግን ሕማቕ ምሕደራ ኣለዎ ማለት እዩ። ኣካውንታብሊቲ፣ ሓላፍነት ምውሳድ። ሓላፍነት ምውሳድ። ዝኾነ ጸገም ተጋጢሙ ኣነ እየ ሓላፍነት ዝወስደሉ ክትብል ኣለካ ከም መራሒ። ክስቶ ገይሩ ክስቶ ዝበሃል የለን። ኣነ ሓላፍነት ወስደሉ። ሪላየብሊቲ፣ ሰባት ንስኻሲ፣ እቲ ንስኻ እትገብሮ ውሳነ ድኹን ዘረባሲ፣ ሰባሲ ኣብኡ ብተኣማንነት ክጸንሑ ከሎ። ሪላየብል ማለት እንድሕር ተሸጊርካ ኢልካዮ ዝጸንሓካ፣ ናቱ መልሲ እውን ንስኻ ክትግምቶ ትኽእል ተኾይኑ ሪላየብል ፓርትነር ይበሃል። ኤምፓቲ፣ ድንጋጸ፣ ንሰባት ስለምንታይ ከምኡ ኮይኖም፣ ስለምንታይ ከምዚ ኮይኖም ኢሉ ክሓስብ ዝኽእል ክኸውን ኣለዎ። ቀዳማይ፣ እዚአን ኩለን ዝበልኮን ነጥቢ ኣብ መራሕቲ ናይ ኤርትራ ብፍላይ ኣብ ኢሳያስ ጌርኩም እስከ ረኣይወን። ሓቅነት፣ ብሓቂ ድዩ ሓቂ ዝዛረብ ሰብ እዚ? ሓቂ ዝዛረብ ተኾይኑ ኣብ 90 ኮይኑ ወይ ኣብ 80ታት ኮይኑ ሲ ንኤርትራ ክንድዚ ከመሓድራ ኢልና ነይሩ ማለት ድዩ? ንመንእሰይ ናይ ኤርትራ ሙሉእ ህይወቱ ኣብ ዕስክርና ክገብሮ እየ ኢልና ነይሩ ማለት ድዩ? ብርግጽ ኣይበለናን ነይሩ፣ ኣታሊሉና እዩ። ስለዚ ካብቲ እምነት፣ ሓላፍነት ምውሳድ ክሳብ ሎሚ ኣነ ተጋግየ ክብል ሰሚዐ ኣይፈልጥን እየ። ፕረዚደንት ኢሳያስ ንሕና ተጋጊና ክብሉ ሰሚዐዮም ኣይፈልጥን እየ። ዘይጋገዩ ዳ ኣባጅጎ ድዮም? ሰብ ኩሉ ይጋገ፣ ዝሰርሕ ኩሉ ግዜ ይጋገ። ግን ብቅዓትን ክእለትን የድልየካ ተጋጊና ኢና ክትብል፣ I'm sorry ክትብል። ሓንቲ ግዜ እውን I'm sorry ክብል ሰሚዐዮ ኣይፈልጥን ኣብ ህይወተይ። ስለዚ እዚ እውን ሓላፍነት ዘይምውሳድ ኣሎ። ድንጋጸ፣ ህዝቢ ኤርትራ እዚ ኩሉ ባሕርን ቀላይን ዓለም ሙሉእ እናበኸየትሉ ከላ ክድንግጸሉ ሓንቲ ግዜ ሰሚዐ ኣይፈልጥን እየ ኣነ። ስለዚ በዚ እውን እቲ እምነት ይጎድል ማለት እዩ። ካልኣይ ድማ እንታይ በዲልናዮ ንኸውን ንሕና ህዝቢ ኤርትራ ክንድዚ መቕጻዕቲ ኣብ ልዕሊ ህዝቢ ኤርትራ ወሪዱ ዘሎ? ሕራይ ደርግሲ ብግልጺ ይነግሩና ነይሮም እዮም። መሬታ እንጂ ህዝባ ኣየስፈልግም፣ መሬታን ባሕራን እምበር ህዝባስ ኣየድልየናን ኢሎም ነጊሮምና እኮ እዮም። ሎሚ ኸ ደኣ እንታይ እዩ እቲ ሓጢኣትና? እንታይ እዩ እቲ ጸገም? ህዝቢ ኤርትራ ውልድ ካብ ዝብል ኣብታ ዓዲ ኮፍ ክብል ዘይፍቀደሉ፣ ካብታ ዓዲ ክጠፍእ ጥራይ ዝግበር ዘሎ ኣይርድኣንን እዩ ኣነ። እንታይ ኢና በዲልናዮ ነዚ ሰብ እዚ? ምናልባት ይቕረታ ክንብሎ ከማን እንታይ እቲ በደልና እንተዝነግረና፣ ዝበደሎ ኣካል እንተሎ ማለት እዩ። ካልኣይ ድማ ኢሳያስ ነቶም ዝቐርብዎ መቃልስቱ ኣብ ሕማቕን መስዋእትን ሽግርን ጥሜትን ጽምእን ምስኡ ዝሓለፉ እንታይ ፈድይዎም? እስከ ንሓደ ሰብ ንገሩኒ፣ እንታይ ፈድይዎም? መቸም ናጽነት ክመጽእ ከሎ እቶም የማኑን ጸጋሙን ዝነበሩ ሰባት ኣበይ ኣለዉ ሎሚ? እንድዒ፣ ሓደ ክልተ እዮም ዘለዉ። ሓደ ክልተ እዮም ዘለዉ። እቶም ዝበዝሑ ኣበይ ኣለዉ? ብዛዕባኦም ክዛረብ ሰሚዐ ኣይፈልጥን እየ። ኣብ ቃልሲ ሲ ከምዚ ነይሩ ኢሉ ስምዒቱ ክገልጽ ርእየ ኣይፈልጥን እየ። የስ ፕረዚደንት፣ እንታይ እሞ ፕረዚደንት እንታይ ኣሎ? ሓሳቡ ክገልጽ ኣይክእልን። መን እዩ ዓርኩ፣ መን እዩ ምስ መን እንታይ ኣሕሊፉ ክነግረና ኣይክእልን። No, he never said anything. ኣነ ሰሚዐ ኣይፈልጥን እየ። ስለዚ ነቶም ምስኡ ዝተቓለሱን ምስኡ ዝወደቑን ምስኡ ዝጸምኡን ምስኡ ዝጠመዩን ንዕኦም ከማን ሓልዮትን ፍቕርን ከርኢ ዘይረኣናዮ ሲ ንዓይን ንዓኻን ዘይፈልጠና ደኣ እሞ ከመይ ገይሩ እዩ ሓልዮት ከርኢ? ስለዚ ንዕኦም ኣብ ልዕሊኦም ዘለዎ እምነት እኳ ክንሪኦ ዘይከኣልና ሲ ከመይ ገይሩ እዩ ኣብ ልዕሌና እምነት ክህልዎ? ንሕናኸ ነቶም ዝፈትዎም እኳ ጽቡቕ ክገብር ዘይረኣናዮ ሲ ከመይ ጌርና ክንኣምኖ ንኽእል? ስለዚ እዚኣ እውን እታ ሳልሰይቲ ነጥቢ እያ። ስለዚ ኣብ መወዳእታ በዘን ዝጠቐስኮን ነጥብታት ኣነ ከም ግለይ ንኢሳያስ ዝብሎን ዝገብሮን ንክኣምኖ ብጣዕሚ እዩ ዘሸግረኒ። ምኽንያቱ ሓደ ሰብ ክጋገ ክብል ትብል 30 ዓመት፣ 50 ዓመት ፖለቲካ ናይ ኤርትራ እዩ ወኒንዎ ዘሎ። 50 ዓመት መዋእል ናይ ሰብ እዩ። ክንደይ ሰባት ካልእ ከይረኣዩ መይቶም ኣለዉ። ኣብ ዘበነ ኢሳያስ፣ ኢሳያስ ኣብ ዝነበረሉ ጥራይ መዓት ሰብ ይጠፍእ ዘሎ። እዚኦም ሰባት እዚኣቶም እንታይ ርኢና ክብሉ ይኽእሉ። ብዓብዩ ኸ ሃገርና ናበይ ትኸይድ ኣላ ንሪኣ ኣለና። ስለዚ እቲ ኣብኡ ዘለና እምነት ካብ ስምዒት ውፅእ ኢልና ነስተውዕል። ንኻልእ ሰብ ብኸምዚ ዓይነት መንገዲ ኣይንኣምኖን ኢና። ነዞም ዝጠቐስክዎም ዘማልእ ሰብ ክንኣምኖ ንሽገር ኢና። ስለምንታይ ደኣ እሞ ኣብ ፖለቲካ ክመፅእ ከሎ ክንኣምኖ ንግደድ? ኣነስ እያ እታ ትገርመኒ። ስለዚ ኣብ ሕልናና ኣቲና ካብ ስምዒት ውፅእ ኢልና ቁሩብ ትለይ ነቲ ነገራት ከከም ነገራቱ ክንሪኦ ንፈትን። ኣብ መንጎ እቲ ዘረባን ኣብ መንጎ እቲ ሰብን ዘሎ ነገራት ንፈላልዮ። ፐርሰናል ኣይኮነን እዚ ጉዳይ እዚ። ብዝተኻለና መጠን ኣብቲ ነጥብታት ኣነ ነዚ ዘማልኣኒ ኢሳያስ ይኹን ካልእ ንዝኾነ ይኹን ሰብ ከምዚ ዓይነት ክኣምኖ ይሽገር እየ። ምኽንያቱ እምነት ደረጃ ናይ ሰባት ብዘርእይዎ ስርሖምን ብደረጃ ዝፈልጦምን እየ ክኣምኖም ዝኽእል፣ ስቕ ኢልካ ኣይኮነን። ስለዚ በዘን ነጥብታት እዚኣተን ድማ ንማንም ሰብ ክንኣምኖ ኣይንኽእልን ኢና፣ ዝበዛሕና ሰባት ዋላ መራሒ ናይ ሃገር እንተኾነ። ስለዚ ናይ ሎሚ ኣርእስቲ ኩሉ ግዜ ንመን ንኣምኖ ንመን ኣይንኣምንን ቁሩብ ትለይ ብናተይ ተመክሮ ከካፍል እየ ፈቲነ። ምናልባት ሓጋዚት ኮይና እንተረኺብኩማ ናብ ካልኦት ሼር ክትብልዋ ትኽእሉ። ብሓፂሩ ግን ንሎሚ ቀሪበያ ዝነበርኩ ትሕዝቶ ከምዚኣ ትመስል። ኣብ ካልእ ክሳብ ንራኸብ ደሓን ኩኑ። ቻው።